ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሻምፒዮን ቅድድም ብሽክለታ ኤርትራ 2026 ዓበይቲ ትሕቲ 23 ዓመትን ከምኡ እውን ጁኒየር ደቂ ኣንስትዮ ብዘካየዶ ናይ ጽርግያ ውድድር ፈሊሙ። ኣብ ቀዳመይቲ መዓልቱ ሻምፒዮን ኤርትራ ኣብ ከባቢ ማይ ደምነት ጸወታ ከካይድ እንከሎ፣ ናይ ደቂ ኣንስትዮ ተቐዳደምቲ ናይ ሰለስቲኡ ክሊ ዕድመ ናይ ጽርግያ ውድድርን ከምኡ ድማ ናይ ፓራ ሳይክሊንግ ውድድራት ኣካይዱ። ፈለማ ጸወተን ዘካየዳ ጁኒየር ተቐዳደምቲ እየን ነይረን። 13 ተቐዳደምቲ ድማ ነቲ ዝተሰርዓለን ናይ 72 ኪሎ ሜተር ውድድር ንምሽፋን ናብ መወዳደሪ መስመር ድሕሪ ምቕራበን ብፕሬዚደንት ሃገራዊ ፌደሬሽን ብሽክለታ ኤርትራ ኣቶ ተመስገን ረዳእ ተመሪቐን ተፋንየን። ኣብ ሰዓታት ንዝተኸስተ ቁርን ንፋስን ተጻዊረን ድማ ንጸወታ ከካይዳ ጀሚረን። ንዝበዝሐ ናይቲ ውድድር ዝጥቀስ ናይ ምጥቃዕ ፈተነ ከይተራእዮ ዝቐጸለ እዚ ውድድር፣ ጸወታ ንኽዛዘም ሰለስተ ዙርያታት ምስ ተረፎ፣ ናይ ዝሓለፈ ዓመት ሻምፒዮን ዝነበረት ኣድያም ተስፉ ካብ ዞባ ደቡብ እትርከበን ኣርባዕተ ዝበዝሓ ጉጅለ ንቕድሚት ብምውጻእ፣ ንዓባይ ጉጅለ እናማሕደጋ ክዕዘራ ጀሚረን። ኣብዛ ጉጅለ ናይ ሰራይር ሳዋ ሲዶን ሃብቶም፣ ናይ ዓራግ ራሄል ዑቕባይ ከምኡ ድማ ናይ ደቡብ ሄርሜላ ስምኦን ብምንባረን እናተበራረያ ነተን ዝተረፋ ዙርያታት ክሽፍንኦ ተራእየን። ኣብ መወዳእታ ኣብ ዘካየዶ ናይ ቅጽበታዊ ውድድር ድማ ተቐዳዳሚት ክለብ ደቡብ ሄርሜላ ስምኦን ንሲዶን ሃብቶም ብምርታዕ ክትዕወት እንከላ፣ እዛ ተቐዳዳሚት ንውድድራ ኣብ ሰዓት 33.3 ኪሎ ሜትር እናረገጸት እያ ብ2 ሰዓትን 9 ደቂቕን 34 ንኡስ ካልኢትን ክትዛዝሞ ክኢላ። ሳልሰይቲ ራሄል ዑቕባይ ካብ ክለብ ዓራግ፣ ራብዐይቲ ኣድያም ተስፉ ካብ ደቡብ ብምዃን ንውድድረን ክዛዝማ እንከለዋ፣ 18 ካልኢታት ብምድንጓይ ናብ ፍጻመ ዝበጽሓ ጉጅለ ድማ ደሴት ኢዮብ ካብ ትጽቢት ሓምሸይቲ፣ ሮዚና ብርሃነ ካብ ደንደን ሻድሸይቲ፣ ናኦሚ መንግስተኣብ ካብ ሰራይር ሳዋ ሻውዐይቲ፣ ኣርሴማ ዓንደጼን ዓራግ ሻምነይቲ ደረጃ ክሕዛ እንከለዋ፣ 5 ደቂቕን 57 ካልኢትን ድሒራ ካብ ዝመጸት ጉጅለ ድማ ተቐዳዳሚት ሰራይር ሳዋ ዕድል ተስፋገርግሽ ታሽዓይ ደረጃ ክትሕዝ እንከላ፣ ናይ ትጽቢት ዮሳን በየነ ድማ 10ይ ተርታ ሒዛ። ስዒቦም ናብ ቦታ ውድድር ዝቐረቡ ተቐዳደምቲ ናይ ፓራ ሳይክሊንግ ኮይኖም፣ ኣብ ሰለስተ ደረጃታት ተኸፊሎም ድማ ተወዳዲሮም። ኣብ ናይ 5 ኪሎ ሜተር ተኽሊት ወልደዮሃንስ ዕዉት ብምዃን ተሸላሚ ወርቂ መዳልያን 3000 ናቕፋን ክኸውን እንከሎ፣ ካልኣይ ዳንኤል ተኽሉ ተሸላሚ ብሩር መዳልያን 2000 ናቕፋን፣ ሳልሳይ ሕድሮም ሃብተ ተሸላሚ ነሓስ መዳልያን 1000 ናቕፋን ብምዃን ናብ ፖድየም ደይቦም። ኣብ ናይ 10 ኪሎ ሜተር ተቐዳደምቲ ኣረጋይ መብራህቱ ሻምፒዮን ኤርትራ ብምዃን ተሸላሚ ወርቂ መዳልያን 3000 ናቕፋን ክኸውን እንከሎ፣ ካልኣይ ኣለም ዮሃንስ ተሸላሚ ብሩር መዳልያን 2000 ናቕፋን፣ ሳልሳይ ድማ ሚካኤል ዘርኣይ ተሸላሚ ነሓስ መዳልያን 1000 ናቕፋን ኮይኖም። ኣብ ናይ 15 ኪሎ ሜተር ድማ ካሕሳይ ተኽለ ዕዉት ብምዃን ተሸላሚ ወርቂ መዳልያን 3000 ናቕፋን ኮይኖም። ኣብ መወዳእታ ውድድረን ንምክያድ ናብ መወዳደሪ መስመር ዝቐረባ ተቐዳደምቲ ናይ ኤሊትን ትሕቲ 23 ዓመትን ደቂ ኣንስትዮ ነይረን። ዝተሰርዓለን ርሕቀት ውድድር ድማ 102 ኪሎ ሜትር ነይሩ። ፕሬዚደንት ሃገራዊ ፌደሬሽን ቅድድም ብሽክለታ ኤርትራ ኣቶ ተመስገን ረዳእ ድማ መሪቑ ኣፋንይወን። ጸወታ ካብ ዝጅምር ክሳብ ናይ መወዳእታ ዙርያ ዝጥቀስ ፈተነ ከይተረኣየዩ ቀጺሉ። ጸወታ ንኽዛዘም 6 ኪሎ ሜተር ምስ ተረፎ፣ ኣባል ክለብ ዞባ ደቡብ ሱዛና ፍስሃየ ብዝፈጸመታ ተራር ስካቶ ሓዲጋተን ክትምርቀፍ እንከላ፣ ካብ ዓባይ ጉጅለ ዝተወስደ ግብረ መልሲ ብዘይምንባሩ፣ ናርዶስ ናይ 42 ካልኢታት ጋጋ ኣንጺፋ ብዘይተቓጻጺ ቀዳመይቲ ኮይና ንውድድራ ዛዚማ። ሱዛና ንውድድራ ኣብ ሰዓት 33.3 ኪሎ ሜተር እናረገጸት እያ ብ2 ሰዓትን 9 ደቂቕን 34 ካልኢትን ንውድድራ ዛዚማ። ዓባይ ጉጅለ ድሒራ ኣብ ዘካየደቶ ቅጽበታዊ ውድድር፣ ፕሮፌሽናል ተቐዳዳሚት ኣባል ጋንታ ካንዮን ሞናሊዛ ኣርኣያ ንዓባይ ጉጅለ ረቲዓ ካልኣይ ደረጃ ሒዛ። ናይ ደቡብ ናርዶስ ጸጋይ ሳልሳይ ደረጃ ብምሓዝ ናብ ፖድየም ደይባ። ራብዐይቲ ብርኽቲ ፍስሃየ ካብ ዓራግ፣ ሓምሸይቲ ሮምና ጉዑሽ ካብ ክለብ ደንደን፣ ሻድሸይቲ ቤትኤል እስቲፋኖስ ካብ ሰራይር ሳዋ፣ ሻውዐይቲ ደሊና ግርማይ ካብ ሰራይር ሳዋ፣ ሻምነይቲ ራሄል ብርሃነ ካብ ዓራግ፣ ታሽዐይቲ ሚለና ያፌት ካብ ደንደን፣ 10ይቲ ድማ ቅሳነት ወልደማርያም ካብ ጋላ ነፍሒ ብምዃን ንውድድረን ፈጺመን። ኣብ ናይ ጁኒየር ደቂ ኣንስትዮ ተቐዳዳሚት ክለብ ደቡብ ሄርሜላ ስምኦን ተሸላሚት ወርቂ መዳልያን ንዓመት ሙሉእ ኣብ ዝባና ወድያታ ትጻወት ባንዲራ ኤርትራ ከምኡ ድማ 6,000 ናቕፋን ክትሽለም እንከላ፣ ካልኣይቲ ሲዶን ሃብቶም ካብ ሰራይር ሳዋ ተሸላሚት ብሩር መዳልያን 4,000 ናቕፋን፣ ሳልሰይቲ ራሄል ዑቕባይ ካብ ደቡብ ተሸላሚት ነሓስ መዳልያን 2,000 ናቕፋን ኮይነን። ኣብ ትሕቲ 23 ዓመት ደቂ ኣንስትዮ ተቐዳዳሚት ክለብ ደቡብ ናርዶስ ጸጋይ ተሸላሚት ወርቂ መዳልያን ንዓመት ሙሉእ ወድያታ ትወዳደር ባንዲራ ኤርትራ ዘለዋ ማልያን ከምኡ ድማ 6,000 ናቕፋ ክትሽለም ከላ፣ ሮምና ጉዑሽ ካብ ክለብ ደንደን ተሸላሚት ብሩር መዳልያን 4,000 ናቕፋን፣ ሳልሰይቲ ቤትኤል እስቲፋኖስ ተሸላሚት ነሓስ መዳልያን 2,000 ናቕፋን ኮይነን። ኣብ ናይ ዓበይቲ ደቂ ኣንስትዮ ድማ ኣባል ክለብ ደቡብ ሱዛን ፍስሐ ተሸላሚት ወርቂ መዳልያን ንዓመት ሙሉእ ኣብ ዝባና ወድያታ ትወዳደር ብባንዲራ ኤርትራ ዝወቀበት ማልያን ከምኡ ድማ 10,000 ናቕፋን ክትሽለም እንከላ፣ ካልኣይቲ ሞናሊዛ ኣርኣያ ካብ ክለብ ካንዮም ስራም ተሸላሚት ብሩር መዳልያን 6,000 ናቕፋን፣ ሳልሰይቲ ናርዶስ ጸጋይ ካብ ክለብ ደቡብ ተሸላሚት ነሓስ መዳልያን ተሸላሚት 4,000 ናቕፋን ኮይነን። ዕዉታት ተቐዳደምቲ ዝተዳለወሎም ሽልማት ካብ ኢድ ፕሬዚደንት ሃገራዊ ፌደሬሽን ቅድድም ብሽክለታ ኤርትራ ኣቶ ተመስገን ረዳእን ካልኦት ሓለፍቲ እቲ ፌደሬሽን ካልኦት ናይ ክብሪ ዕዱማትን ተቐቢሎም። ሻምፒዮን ቅድድም ብሽክለታ ኤርትራ ጽባሕ ዓርቢ ኣብ ከባቢ ማይደምነት ኩለን ካታጎሪታት ብዘካየዶ ናይ ውልቂ ናይ ግዜ ውድድር ክቕጽል እዩ። ጁኒየር ደቂ ኣንስትዮ 15 ኪሎ ሜተር፣ ጁኒየር ደቂ ተባዕትዮ 18 ኪሎ ሜተር፣ ዓበይቲ ትሕቲ 23 ዓመትን ደቂ ኣንስትዮ 18 ኪሎ ሜተር፣ ፓራሳይክሊንግ ናይ 5፣ 10ን 15 ኪሎ ሜተር ከካይዱ እንከለዉ፣ ኣብ መወዳእታ ድማ ዓበይቲ ትሕቲ 23 ዓመትን ደቂ ተባዕትዮ 36 ኪሎ ሜተር ዝርሕቀቱ ውድድር ከካይዱ እዮም። ናይ ውልቂ ናይ ግዜ ውድድር ተመክሮን ዓይነታት ብሽክለታን ዘድልዮ ውድድር ብምዃኑ፣ ቅድሚ ሕጂ መብዛሕትኡ ግዜ እቶም ኣብ ዓበይቲ ናይ ደገ ክለባት ዝወዳደሩ ተቐዳደምቲ እዮም ክዕወትሉ ተራእዮም። ኣብ 2023፣ 24 ከምኡ ድማ 25 ኣማኑኤል ገብረ እግዚኣብሄር፣ ኣብ 2022 ቢንያም ግርማይ፣ ኣብ 2021 ድማ መርሃዊ ቅዱስ ነዚ ውድድር ተዓዊቶምሉ ምንባሮም ዝዝከር እዩ። ኣብ ታሪኽ ሻምፒዮን ኤርትራ ናይ ውልቂ ናይ ግዜ ውድድር ኣርባዕተ ግዜ ወርቂ መዳልያ ዝዓተረ ኣባል ጋንታ ሊድል ትሬክ ኣማኑኤል ገብረ እግዚኣብሄር፣ ሎሚ ዓመት ኣብ ናይ ጋንታ ስራሕ ንዘርኣዮ ድንቂ ብቕዓት ኣብ ግምት ብምእታው፣ ነቲ ንዝሓለፉ ሰለስተ ተኸታተልቲ ዓመታት ዝተጎናጸፎ ዓወት ሎሚ እውን ክደግሞ ከም ዝኽእል ብብዙሓት ተገሚቱ ኣሎ። ኣማኑኤል ገብረ እግዚኣብሄር ኣብዚ ናይ ጽባሕ ውድድር ዓወት ምስ ዘመዝግብ ብሓሙሽተ ዓወታት ናይ ውልቂ ናይ ግዜ ውድድር ምስ ወናኒ ክብረ ወሰን ናይቲ ውድድር ኦሎምፒካዊ ዳንኤል ተኽለሃይማኖት ክመዓራረ እዩ። ጥሮታ ድሕሪ ምውጽኡ ዓመት መጸ ንክብሪ ሻምፒዮን ኤርትራ ኣብ ናይ ጽርግያ ውድድራት ሻምፒዮን ኤርትራ ዝወዳደር ኦሎምፒካዊ ዳንኤል ተኽለሃይማኖት ብሓሙሽተ ዓወታት ሻምፒዮን ኤርትራ ናይ ውልቂ ናይ ግዜ ውድድር ክብረ ወሰናት ናይዚ ውድድር ጨቢጡ ዝርከብ ተቐዳዳማይ እዩ። ኣማኑኤል ገብረ እግዚኣብሄር ድማ ብኣርባዕተ ዓወታት ይኽተሎ። ቅድሚ ሕጂ ብናይ ግዜ ውድድር ሻምፒዮን ኤርትራ ዝኾኑ ደቂ ተባዕትዮ ምስ እንዕዘብ፣ ኣብ 2011 ዳንኤል ተኽለሃይማኖት፣ ኣብ 2012 ዳንኤል ተኽለሃይማኖት፣ ኣብ 2013 መትከል ክፍላይ፣ ኣብ 2014 ናትናኤል ብርሃነ፣ ኣብ 2015 ዳንኤል ተኽለሃይማኖት፣ ኣብ 2016 ዳንኤል ተኽለሃይማኖት፣ ኣብ 2017 መኽሰብ ደበሳይ፣ ኣብ 2018 ዳንኤል ተኽለሃይማኖት፣ ኣብ 2019 ኣማኑኤል ገብረ እግዚኣብሄር፣ ኣብ 2021 መርሃዊ ቅዱስ፣ ኣብ 2022 ቢንያም ግርማይ፣ ኣብ 2023 ኣማኑኤል ገብረ እግዚኣብሄር፣ ኣብ 2024 ኣማኑኤል ገብረ እግዚኣብሄር፣ ከምኡውን ዝሓለፈ ዓመት ድማ ኣማኑኤል ገብረ እግዚኣብሄር ነዚ ውድድር ንራብዓይ ግዜኡ ከም ዝተዓወተሉ ዝዝከር እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ኣብ ሲኔማ ሰመረ።